كم كن فتانا من صانع يرسين سكلوان سمعت ديو مهارن كرسس مل عصر تفلتة زيو مهارن كرسس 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 كمون بنت أجزتنا مريم مهارن كرسس مل عصر تفلتة بنت أجزتنا مريم مهارن كرسس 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 ناي مسكانا صلوت سناي نكر نتكبرلنا يا رب هالي زيابي ربهم قويتنا أملاقنا مدحنا يسوع كرسس نمسكنا لنا سويرنا ردينا حلونا نقربنا تقبلنا معنا نحن سعد سعد زيابنا بسحنا أيو الجنب زعل السعد زيان كل زمن وثنا نخابن فراب فسم سلامكم تسمع بنا كل غناة كل مكران حبهم كل زغنا كل قبر سيطان مخرف فاسوات من العال سلام أو بيتا حجون بزعل السعد زيان كل زمن وثنا بفصم سلام كلنا كل زحيابير من بيتنا كل تغلبون بيتنا أملاقنا مدحنا يسوع كرسس لألو كل جبرين من كل جبرين أو شغل جبرين نمسكنا كلنا سلسور كنا نردا كنا نخلق كنا نبغاهم سلزغرب كنا نتقبل كنا سلزعو كنا نطلع كنا سعد يوم سلزب صح كنا نمسكنا كلنا أو بيت يقرب لنا أو كرسل سلزم لنا كم حرت كون لنا نزعل السؤال ديان كل زمن وتنام بفصم سلام كلنا كل زحيابير أملاقنا لنا وقويتنا زيابير كل تعذبون قويتنا أملاقنا مدحنا يسكر سوت لألو كل جبرين من تقول جبرين أو تقول جبرين نمسكنا كلنا سلسور كنا نردا كنا نخلق كنا نبغاهم سلزغرب كنا نتقبل كنا سلزعو كنا نطلع كنا سعد يوم سلزب صح كنا نمسكنا كلنا وقويتا يقرب لنا مكرسب سلزم دمنا كلنا كم حرت كون لنا نزعل السؤال زيان كل زمن وتنا نخابون فرا بفصم سلامكم بسمع بنا كل غناتهم كل مكران حبهم كل زغنة كل قبل سيطان مخروف فاسوات من العال صلان وقويتا كبيرح كاب كل حزب خاونا رح كاب زوريا قدوس بتعزونا رح زتعمل عايشين عزلنا تمام كربتين كل حد سألان كرب السلطان ذهب كانوا نسخاهم كاب كل غفار احنا نبالها نمبرنا فتنا يتتولنا حد ودخا قويتنا أملاقنا مدحنا يسكرسس من تفكر سبيل بزجبر محرت نقطة مسخا معرم حوم زغن منفس كل سن بس كان صنعت بوزل لك على من كل ساعة نزل على أمين يعني سحام مزمور حمسان حلم أملاك أمثال خام حرني كم تعبير رأيك أبا سايد يمسك أبا سايد صبيك حسب إنك أبحث ونسرين أنا أبا سايد اللي تعلق مع حتى كل جزء كلمة يوزر بقى صادق فردقان زوان كاتر كبس أنا أخاطر أقدركو أبكني خاكي جوركو إنه أبا سايد ولدكو إنك أبا حتى تنسيت إن نحكي أو اشتغلت لليو أبوون تأم مهارني وتفسر جسم عزات لأنك أبرد كسولوس أبني تنزغت كتكين عصم تحقوس أسبعتان حقوس ناس معن كتك أبا حتى تيكولو نبزل لا أبا سايد وندمس سو أملاق صوري اللي بفتر اللي يصير منفس كأو سعرس كابقت كايدر بين حقوس من حن كامل سلي قدس منفس كايتك دفني قدام حقوس من حن كامل سلي بفقادين منفس وندقفن مكدخا مفرس غمرهم يحط أنا بقوم لسيو أملاق من حن كابل دمان ناكفني لساني صدق هذا الكتب له يا قويتها أفهم سكان خنكرس خنا فريق فت مسوعات بها بلا كان انت زي كونس مقرب كل كان يرن مسوعات مراراي تقولي خم مسوعات أملاق صورون أنفسي وأملاق مسورون كت ندبعيت نقولي خا نتيم سجها سناي ورلا نكاتات إرسالهم ندق مسوعات بزحر مسوعات بمل مسوعات باك بلا كاي شو عم مسوي خارح وقرب الكاي هاللويا صلوت نعنس قد نعون سجاد نعون حتاد نخرسوس أملاخنا نعون سجاد نعون لمن نخرسوس نوسنا نعون سجاد نعون المهلل نخرسوس مدحنينا وبيتا أيس كرسوس قال زاهر أملاخنا بأمال منت قدس دنجل مريم كلهم قدسان كان سناي مجمار كنجمر فقدرنا كان فقدك سعزل على محرنا وبيتا ليت بدحان حليفة أمو نمسكنا كالونا أبزا مع انتزئة خان بزي حاتيات كتحلونا كتردأنا نلمنا كالونا ملغت باولوس نابسر إفيسون معرفة بعد خاب حد خساب حمش لقيم أنا أسورا بيتا
نتي استسوعكم لسوعا مقعدكم تملالسوا معدكم الله بقول تحتنا لبن لوهاتن بتعكستن أبن حدكم بفقرنا تساوركم كم تبحنت تسفى بحد ويتا بحنت أمنت بحنت تنقل تسوعكم من تحدث كان حد من فسن كتكونوا نتحبرت منفس بتفسم سناي مأسر غيركم كتحلوا وتقادلوا كاب أمنت بيت خريستيان نتأب كل زخنا أملاخ حدي نتستسقون زموتن كامو قومتان أبصر شيء معنا استنسأن مسؤول زتنسأنا ودو يسوع كريستوس قال أملاخ حدي تمسأنا عن كل فطر زين الزهن مسحبون ودن بملكوت حدث هنا كاب أبز سلسة منفس قدوس حدي نتنسوخ نسبدل زمهرنا بملكوتن بوهرين فؤادنا حدث هنا سلوس قدوس نزل على نمسكن لنا آمين أبزار اجتماعات زيان كرسون قسين أملاقين إنكم مسكانا أربلو حتياتيك حرق لك ألم منه مزمور حالي بمخري رسيان زي مالالس عم مجد حتى أنك أزيك أول عم منبر ملاك استلما زي كمل بحق إجزاء الهرقاء الصح نتوحقون ليتن معاكم زمور مرسبسي بصئي نسو خرطا فريقا ببقزياء اتفقوز لاخا زي رقف عوصن وحز ما يتتخلت أوميهم زيقورو كله يسلطو توم رسي عن كم تنفاز بتنو بغبق يوم انبر كم زا ايكونن المجدس أسئل زا أجير الفلقائن مجد رسي عن قنا فتأفي إيا أموس لذي رسي عن أفردي حد أمون أم محبر سعدك أيكو أمن إيوم هالوليا آمين هاليلويا حزبي تاتسي كنتو زعزبو نقصات مدري متنسو منافستيها حبيرهم نما أوهم نسبرو نما سرون كوانا يدربيو إلهم أب أجزاهير أب مسيون ما يمهرو اتي أب سمايت نبري يسحقهم قويتا يلاغ تصلو شعوب بخروهم يزاربو بندرا يفرارهم أنا أب صيون أب قدوس كري نغوس شمكو يبن اتي مدو مغري النرجر الله እግዚአብሔር በለን ንስሐ ወደይ ኢኻ አነ ሎሚ ወለድኩሃ አሕዛብ ንርስትኻ ወሰናት ምድሪ ኸኣ ንጡርያትካ ክበካስ ለምንኒ በበታሪ ሓፂን ክትቐጥቕምጦም ከም ኣቃሓ ስራሕ መሬት ከዓ ክትሰባብሮም ኢኻ እምበኣርሲ ኣቱም ነገስታት ለቡሙ ኣቱም ፈረድቲ ምድሪ እውን ተኣረሙ እግዚአብሔር በፍርሃት አገልግልዎ ብረድኤት ከዓ ተሓጐሱ ክርኡ ቀልጢፉ ይነድድ እዩ እሞ ካይኮሩ ኣብ መገዲ ሁላትኩም ድማ ከይትጠፍኡስ ንወዱ ስምዕዎ ኣብ ዝመቆብ ዘሎ ኩሎም ብፅዖን እዮም ሃሌሉያ መዝሙር 3 ኦ እግዚአብሔር ጣዕጢሲ ክንደይኮን ይበዝሑ ኣባይ ዝለዓሉ ብዙሓት እዮም ብዛዕባ ነፍሰይ ብዙሓት ኣብ ኣምላኽሲ መድሓን የብሉን ይብሉ ኣለዉ ኦ እግዚአብሔር ንስኻ ዲና ኣብ ዙርያይ ዋልታይ
إيخا كبرين نرسين لعل تبلان نسخا إيخا بدمتي نابل زيابير أوي الله كاب قدوس كرنو خاي يملس اللي تجمسسكو تجسكو إن زيابير يدرفني الله مون نأحكو نتوم زخبوني على فات حساب أيفرهمني من جاجا كلهم تسألاتي وواقع كايو نسنان رسيان سبير كايو إخامو أرزيابير تنس وامنخي الحناني ملحان ناي زيابير يو برختك أبسس بخاي يخون هاليلويا آمين هللويا. مزمور مبل 4 وأملاك صدقي كأوغل له ملسلي بسبب أرحب كالليغا دن بتصلي مو صلاتي سمع آتم دكسب كبريس كون كساب معاشي زحسر كساب معاس كان كان نتفتو حاسوتون تدديو إزيابير كنا نتدك خمس حاريو فلتو إزيابير ناون تترعفو يسمعيو كوري ما يتعبسو أما دكسيكون دبهم مرمورون سقبلون مسوات صدق سوو أب إزيابير دما توكلو بزحات نسنا يمني زرعنا يبلالو وإزيابير برهان قزكا برهالنا كابتي تومخلون وينو من مسفز حاز حقوس وأبديت كابل بحوس عن بركة وإزيابير نسخابين خايخا برحان التحضر النمو بسلام أقيم ساسن أدك سنة له هللويا آمين هللويا. مزمور 5 وإزيابير نحلاتي سنبلو نحساباتي يسولو نباخا أصل لهم ونقسين أملاقين الدين سنترعني أدولو وإزيابير أنجي خان دمسي سمعي خان جهد ما بين بخا أنك قنيع معدا الله برسينات بات والأملاق يكون كان كي مسخاقي حدرين تعبتني تاتاب قم قزكاي قمن قبرت كي زبلت صدقهم حسة الزارو تطفهم زيابير نميان تأبارين فهم يو أنا قنا بسالخانا بتكا قعد فرات كان قدس مقدس كابلك ساقديه وإزيابير بمقنيات تصاناتن طيب صدق حامل حان مقد خاو كرمي بن دعوة فمكونا قرير بانمو وشتون طفاعات قرور أمكروت مقابري ملحة سمك أباترو أملاك ونما مخرم لؤو كابخا عليم يمو بزعاب ساما برم أبخا زعوك أبو كلهم كنا يتحقوسو نسخات للي خيهاي مخامو نجل عالم إلي لبونسم كازف كرو دما باخاي فسوم صادق تبارك ويخامو وإزيابير كم بولتابس أقات خبو هللويا. آمين هللويا. مزمور 6 وእግዚአብሔር بخراخا أيتنحني بحرقك دما أيتقصعني وእግዚአብሔር نحني إيمو محارني وእግዚአብሔር اعصمتي تشبرن إيمو أطيني نبسوين أسيا تشبيرا نسخاخي وእግዚአብሔር كسع معاس وእግዚአብሔር تملس لنفسي أنا دفا لأنت محركا ألحنني أمو زسكركا يلبونمو أبسي الكمل إذا نسكنكا أنا بإذتا سلكي ليت المدك سيئ أربسو لمن سأفي بربعات أتلقيو الله عيني بحزن تمالاشون بسرق لكم تسأررتي تأرق الله إزابير لدلسي بغياتي سمعي وإيئمو أبتم قبرت أتي كلاتكم كاباي رحاقو إزابير مثل لا يسمعيو إزابير مسألتي كأبور أيو كلاتكم سألاتي كحافو انبزا كشبارو ندعيكم اللوزو بدنجر كحافو إيو هاللويا. آمين هللويا. مزمور شمانتا وإزيابير قويتانا أتا قرمخا أب سماي استخلقايوس سمكاس كلو أب كلو سمكاو كون أب كلو مدري هندي قروم إيو مئنتي تقاوم تها اتي تسألين فداي حنان سختبلو كاو أف قلعون زتابيون حيلي أدولها نساماتكا اتي سراح أتابكا نسها زقوم كايو مريحن كواختن انت تأمتكو اتي نسها اتذكرو سب اتي اتهليولو ودي سبسي انتاي ايو كاملاختي روب أنا سكايو بخبرن قتن خا خلل كايو
أبللي جوري أداوكا شمكايو نخلو أب تحتي أجارو جركايو نبزلو كلاتن أباجين أهان نسحتات برهت كون نأوفو سماين نعساتات بحرين نتي بمجدتات بحري زحلفو زبلن و እግዚአብሔር ጎይታና ስምካስ ኩን ኣብ ኩሉ ምድሪ ክንደይ ግሩም እዩ ሃሌሉያ ሃሌሉያ መዝሙር 12 ወእግዚአብሔር ሕያዋይ ሰብ ተሳኢኑ ካብ ማእኸል ደቂ ሰብ እውን እሙናት ጠፊኦም እሞ ኣድሕን ነፍሲ ወከፎም ምስ ብፃዩ ሓሶት ይዛረብ ብዘበቃባጥር ከንፈር ብክልተ ልብን ይዛረቡ ኣለዉ እግዚአብሔር ንኹላተን መቃባጠርቲ ከናፍርን ነቲ ዓበይ ነገር ትዛረብ መልሓስን ነቶም ሳላ መልሓስና ንብርታዕ ኣሎና ከናፍርና ናትና እየን መን ኢኸ ጎይታና ዝብሉን ክምንቁሶም እዩ ስለ ምግፋዕ ጥቑዓትን ስለ ልቕሶ መሳኺንን ሕጂ ክትንስእ ነቲ ዝፈርሖ እውን መድሓን ከምፅኣሉ እየ ይብል እግዚአብሔር ቃላት እግዚአብሔር ጽሩይ ቃላት እዩ በመንከኽ መሬት ዝጸረየ 7 ሰዓት ዝተቖልዐ ብሩር እዩ ወእግዚአብሔር ክትሕልዎም ካብ ዝወለዶ ዝስ ንዘለዓለም ክትዕቅቦም ኢኻ ብልሽውነት ኣብ ማእኸል ደቂ ሰብ ልዕል እንተበለ ረሲኣና ኩሉ ወገን ይዞሩ ሃሌሉያ መዝሙር 13 ኦ እግዚአብሔር ክሳብ መዓዝ ኢኻ ፈፂምካ እትርስዓኒ ክሳብ መዓዝ ኢኻ ገትራ ትኸውለለይ ክሳብ መዓዝ በነፍሰይ ክጭነቕ ዕለት ዕለትሲ ብልበይ ክሕዝን እየ ጸላእየከ ክሳብ መዓዝ እዩ ዘዕብለለኒ ኦ እግዚአብሔር ኣምላኸይ ኣብ ምንትቦም መለሰለይ ኣነ ደቃስ ሞት ከይደቅስ ጸላእየይ ስዒረዮ ከይብል እንተ ተናወትኩ ተጻረርተይ ከይፍስሑስ ንዒንተይ ኣብርሃየን ኣነ ግና ብምሕረትካ እውከል ኣለኹ ልበይ ብምርሐንካ ይሕጐስ ኣሎ እግዚአብሔር ሰናይ ገይሩለይ እዩ እሞ ምስጋናኡ ክዝምር እየ ሃሌሉያ መዝሙር መበል 15 ወእግዚአብሔር ኣብ ድንኳንካ ዝሓድር መን እዩ ኣብ ቀረን ቅድስናኻ ዝነብር ከመን እዩ እቲ ብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሓሚ ንመሓዝኡ ገለ ክፉእ ዘይገብሮ ንብፃዩ ዘይፀርፎ እቲ ጽዩፍ ንዑ ኮይኑ ዝረአዮ ንፈራቲ እግዚአብሔር ግና ዘኽብሮም ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓረጣ ዘይህብ ንጉድኣት ንጹህ ከዓ መማለጃ ዘይቅበል እቲ ከምዚ ዝገብር ንዘለዓለም ኣይናወፅን እዩ ሃሌሉያ ሃሌሉያ መዝሙር 16 ኣምላኽ ብኣኻው ቀላለኹም ሓልወኒ ንእግዚአብሔር ንስኻ ጎይታ ኢኻ ብዘይንስኻ ሰናይ የብለይን ኢለዮ ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም ብሃገይ ኩሉ ኣበታቶም እዩ ዘሎ በልኩ ፃዕረቶም ናብ ካልኦት ዝጎይኽ በዝሕ እዩ ናይ ደም መስዋዕቲ መስተማ ክስውእን እዩ ንስሞም ከዓ ብከናፍራይ ከውስእን እየ እግዚአብሔር ክፍሊ ርሰይን ጽውዕን እዩ ነቲ ብዕፃ ዝበፅሐኒ ተፅንዖ ንስኻ ኣባ ዘብል ቦታ ዕፃ በፅሕኒ እረ ጽቡቕ ርስቲ መፂኒ ነቲ ዝምዕለኒ እግዚአብሔር ባርኮ ኣለኹ ለይትካ ኩላሊተይ ይምራኒ እየን ንእግዚአብሔር ኩሉ ግዜ ብቅድመይ ገረዮ የማነይ ስለ ዝኾነ ክናውፅን እየ ነፍሰይ ኣብ ሲኦላይ ተሓርጋን ቅዱሳንካ ጥፋኣት ክርኢ ትፈቅድን ኢኻ እሞ ስለዚ ልበይ ይሕጐስ ክብረይ ዕልል ይብል ስጋዩን ኣብ ጽኑዕ ሓድር እዩ መገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣብ የማንካ እውን ንዘለዓለም ብፅዕና ኣሎ ሃሌሉያ መዝሙር 19 ሰማያት ክብረ ኣምላኽ ገዘንቱ ጠፈር ከዓ ግብረ እዳዊ የውሪ ሓንቲ መዓልቲ ነታ ሓንቲ ትዛንያ ሓንቲ ለይቲ ድማ ነታ ሓንቲ ስፍልጠት ተሕልፈላ ዘረባ የልዎን ምዝርራብ የልዎን ድምፆውን ኣይስማዓን እዩ ገመዶም ናብ ኩላ ምድሪ ቃላቶም ድማ ክሳዕ ወሰን ዓለም ይወፅእ ኣሎ ንፀሓይ ከዓ ድንኳን ተኸለሎም
ንሳኸም መርዓዊ ካብ ሕልፍኛ እትወፅእ ከም ጅግና ከዓ ንጉያይ መገዲ ትዕጎስ ኣላ ምውፃእ ካብ ወሰን ሰማያት እዩ ምዝዋራ ድማ ክሳዕ ወሰነን እዩ ካብ ረስና ዝኸወል ከዓ የሎ ሕጊ እግዚኣብሔር ፍጹም እዩ ንነፍሲ መልሳ ምስክር እግዚኣብሔር እሙን እዩ ንገህሪ የጥግቦ ስርዓት እግዚኣብሔር ቁኑዕ እዩ ንልቢ የሐጉሶ ትእዛዝ እግዚኣብሔር ንጹህ እዩ ንዕንቲ የብርህን ፍርሃት እግዚአብሔር ንጹህ እዩ ንዘለዓለም ይነብር ፍርዳት እግዚአብሔር ሓቂ እዩ ዘለውን ጻድቕ እዩ ካብ ወርቂ ኤረ ካብ ብዙሕ ጽሩይ ወርቂ እኳ ዝሕረ እዩ ካብ መዓር ኤረ ካብ መዓር ወለላ ዝጥዕም እዩ ባርያሆን ብኡ ተማሂሩ ብምሕላው ዓብይ ካሕሳ ኣሎ ንጌታቱ ዝፈልጥ መን እዩ ካብቲ እተሰወረና አንጽሐኒ ንባርያኻ ካብ ትዕቢት ሓልዎ ኣብ ልዕለይ ከይስልጥን ዕገቶ ሽዑ ምሉእ ክኸውን ካብ ዓብይ ኣበሳ ከዓ ክነጽህ እየ ወእግዚአብሔር ከውሕይን መድሓነይን ቃላት ኣፈይን ሓሳባት ልበይን ኣብ ቅድሚኻ ብህቡ ይሁን ሃሌሉያ አሜን ሃሌሉያ To you, O Lord, I have lifted my soul. O my God, I have trusted in you. Let me not be ashamed forever, nor let my enemies mock me. For all who waited for you shall not be ashamed. Let them be ashamed who wrongfully inquit in vain. Show me your ways, O Lord, and teach me your path. Lead me to your truth, and teach me, for you are God, my Savior, and for you I have waited these days. Remember, O Lord, your compassions and your mercies, for they exist for everlasting. The sin of my youth and those of my ignorance do not remember, and according to your mercy remember me, for the sake of your goodness, O Lord. For good and upright in thee, Lord. Therefore he shall set a law for those who sin in the way. He shall guide them meek in judgment. He shall teach them meek his way. All the way of the Lord are mercy and truth to those who keep his convent and his testimonies. For the sake of your name, O Lord, you shall forgive my sins, for it is great. Who is the man that fears the Lord? He shall set a law for him in the way which pleases him. His soul shall dwell in good things, and his seed shall inherit the earth. The Lord is the strength of these who fear him, and the name of the Lord is for those who revere him. And his convent, he will testify to those my eyes who are looking toward the Lord, for he will draw my feet out of the snare. Look upon me and have mercy on me, for I am an only child and poor. Of my heart I have been multiplied. Bring me out of my troubles. Behold my lowliness and my toil, and forgive all my sins. Lord, look upon me, look upon my enemies, for they have multiplied, and they have hated me with an unjust hate. Keep my soul and deliver me. Let me not be put to shame, for I have hoped in you. The harmless and upright join themselves to me, for I have waited for you, O Lord. Deliver Israel, O God, out of all his afflictions. Hallelujah. አሜን ሃሌሉያ መዝሙር 27 እግዚአብሔር ብርሃነይን መድኃኒተይ እዩ ካብ መን ዳእየ ዝፈርህ እግዚአብሔር ኃይል ሕይወተይ እዩ ካብ መን ከየ ዝስንብድ ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ ወደረኛታተይን ጸላእተይን ባዕላቶም ተዛብዑሞ ወደቑ ክቃወመኒ ልኳ ሰራዊት እንተዝሰፍር ልበይ ኣይፈርህን ኩናቱን እንተዝለዓለኒ እምነት ኣሎኒ ብመዓልቲ ጸበባ ኣብ ዳሱ ክሃብኣኒ ኣብ ውሻጠ ድንኳኑ ክኸውለኒ ኣብ ከውሒ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ ውቃብ እግዚአብሔር ንምርኣይ መቕደሱ ንምምርማርሲ
ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ ሎሚ ኸዓ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ ኣብ ድንኳን እውን መስዋእቲ ብዕልልታ ኸቕርብ ንእግዚኣብሔር ክዝምረሉን ክውድሶን እየ ወእግዚኣብሔር ድምፀይ ስምዓዮ ኣባኻ ምህለል ኣለኹ መሓረኒ እሞ መልሰለይ ልበይ ኣብ ክንዳኻ ኾይኑ ንገጸይ ድለይዎ ይብለኒ ኣሎ ወእግዚኣብሔር ንገጽካ ደልዮ ኣለኹ ገጽካ ይትሕባእለይ ንባርያኻ ብቁጣዕ ኣይትደርብዮ ንስኻ ረዳተይ ኢኻ እሞ ወኣምላኽ ንድሕነተይ ኣይትጠንጥነኒ ኣይትሕደገኒ ኣብ ቦይንነይ እንኳን ዝጠንጥኑኒ እግዚኣብሔርሲ እርንበኒ እዩ ወእግዚኣብሔር መገድኻ መሃረኒ ብምኽንያት ጸላእተይ ኮታ በታ ቅንዕቲ መገዲ ምርሓኒ ሓሰብቲ ምስክር ዓመፃ ዝተንፈሱን ሰባት ተላዒሎም እኒኦም እሞ ንኣደዳ ተጻረተይ ኣይተሕልፈኒ ኣየ ለውሃት እግዚኣብሔር ኣብ ምድሪ ሕያዋን ከም ዝሪኦ እንተዘይኣምንሲ ብእግዚኣብሔር ተሰፎ በርትዕ ልብኻ ቀጥ ይበል ኣጆኻ እወ ብእግዚኣብሔር ተስፋ ግበር ሃሌሉያ መዝሙር 63 ኦ ኣምላኽ ንስኻ ኢኻ ኣምላኸይ ኣንዲሄ እደልየካ ኣለኹ ነፍሰይ ንኣኻ ትጸምዕ ኣላ ስድራይ ማይ ኣብ ዘይብሉ ደረቕን ጽሙእን ምድሪ ኮይኑ ይናፍቐካ ኣሎ ከምኡውን ስልጣንካን ክብርኻን ሜንቲ ክርኢ ናብ መቐደስካ የማዕዱ ኣለኹ ለውሃትካ ካብ ህይወት ይበልጽ እዩ እሞ ከናፍረይ ክውድሳኻ እየን ብህይወተይ ክክሳዕ ዘለኻ ክባርኸካ ብስምካ ንእዳወይ ከልዕለን እየ ረድኤተይ ንስኻ ኢኻ ኣብ ትሕቲ ጽላል ኣኽናፍካ እሕጐስ ኣለኹ እሞ ኣብ ምቃሰይ ክዝክረካ ብለይቲ እናናሕኩ ክሓስበካ ከለኹ ነፍሰይ ከም ብስብሕን ኣንጉዕን ትጸግብ ኣፈይ እውን ብኽናፍር እልልታ ከመስግነካ እዩ ነፍሰይ ኣብ ድሕሪኻ ትጠብቕ የመነይቲ ኢካ እውን ትድግፈኒ ኣላ እቶም ንህይወተይ ኽጥፍእዋ ዝደልዩ ግና ናብ መዓሙቕ ምድሪ ክወርዱ እዮም ንስልጣን ሰይፊ ክወሃቡ ገደ ወኻሩ ክኾኑ እዮም ንጉስ ግና ብኣምላኽ ክሕጐስ ኣፍ ሓሰውቲ ክዕበስ እዩ እሞ ነፍሲ ወከፍ ብእኡ ዝምሕል ዘበለ ክሕበን እዩ ሃሌሉያ ኣሜን ሃሌሉያ መዝሙር መበል 67 ኣምላኽ ይምሓረና ይባርኸና ገጹ የብርሃልና መገድኻ ኣብ ምድሪ ኣብ ኩሎም ኣሕዛብ እውን ምድሓንካ ክፍለጥሲ ገጽካ ኣብርሃልና ወኣምላኽ ኣሕዛብ የመስኩንኻ ኩሎም ኣሕዛብ የመስኩንኻ ንህዝብታት ብቕንዕና ክትፈርዶም ንህዛብ እውን ኣብ ምድሪ ክትመርሖም ኢኻ እሞ ህዝብታት ይተሓጐሱን ዕልል ይበሉን ወኣምላኽ ኣሕዛብ የመስኩንኻ ኩሎም ኣሕዛብ የመስኩንኻ ምድሪ ፍርያ ሂባ እግዚኣብሔር ኣምላኽና ክባርከና እዩ ኣምላኽ ይባርከና ብዘሎ ወሰናት ምድሪ ከዓ ይፍርሓዮ ሃሌሉያ وأملاخ من مكافئ እግዚአብሔር ንደይ ቀልጥፍ እቶም ነፍሰይ ደሊዋ ይሕፈሩን ሕነኹን እቶም ሕሳም ዝትምነዩ ኢለይ እንድሕሪት ይመለሱን ይነውሩን ኣሰያሰይ ዝብልን ነዊሮም እንድሕሪት ይመለሱ እቶም ዝደሊኻ ኩሎም ብዓቐባ ይበሎምን ተሓጐሱን እቶም ምድሓንካ ዝፈትዉ ከዓ ኩሉ ግዜ ኣምላኽ ልዕል ይበል ይበሉ ኣነ ግና ምስኪንን ድኻን እየ ወኣምላኽ ናባይ ፍጠን ወእግዚአብሔር ረዳእየይ መናግፈይ ንስኻ ኢኻ ይትደንጉ ሃሌሉያ አሜን ሃሌሉያ መዝሙር 113 ሃሌሉያ አትባረክ እግዚአብሔር አመስግኑ ስም እግዚአብሔር አምላክ አመስግኑ ስም እግዚአብሔር አምላክ ካብ ሕጂ ንዘለዓለም ይባረክ ካብ ምብራቅ ፀሓይ ክሳብ ምዕራብ ስም እግዚአብሔር ይመስገን እግዚአብሔር ኣብ ልዕሊ ኩሎም ህዛብ ልዑል እዩ ክብሩ ከዓ ኣብ ልዕሊ ሰማያት እዩ ነቲ ኣብ ላዕሊ ኣብ ዝፋኑ እተቐመጠ ናብ ሰማይን ናብ ምድርን አንቆልቂሉ ዝጥምት እግዚአብሔር ኣምላኽና ዝመስል መን እዩ ምስ መሳፍንቲ ምስቶ መሳፍንቲ ህዝቡ ከይቐምጦስ ንምስኪን ካብ ሓመድ ኣተንስኦ ንደሃውን ካብ ድኩዒ ኣልዓሎ ንመኻን ኣደቆልዑ ገይሩ ኣብ ቤት
give ears to my supplication in your truth. Hearken to me in your justice, and do not enter into judgment with your servant. For in your sight no one living shall be justified. For the enemies has persecuted my soul. He has humbled my life down to the ground. He has made me to sit in the dark, as those who has been long dead. Therefore my spirit grieves in me. My heart is troubled within me. I remembered the days of old, and I meditate on all your doing. I meditate on the work of your hands. I spread forth my hands into you. My soul is toward you as a dry land. Hear me quick, O Lord, for my spirit has failed. Do not turn away your face from me, or I will be like those who go down to the pit. Let me hear your mercy in the morning, for you do I hope. Make known to me, O Lord, that the way is which I should walk, for I have lifted my soul to you. Deliver me from my enemies, O Lord, for I have failed to you. Teach me to do your will, for you are my God. Let your Holy Spirit guide me in the straight way. You shall revive me, O Lord, for your name's sake. In your righteousness you shall bring my soul out of affliction, and in your mercy you will weep out my enemies and destroy all who afflicted my soul. For I am your servant. Hallelujah. Amen. Hallelujah. ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ዮሐንስ ምዕራፍ 1 ካብ ቁጥር 1 ክሳብ 17 ቃል በመጀመርታ ነበረ ቃል ድማ በአምላክ ነበረ ቃል እውን አምላክ ነበረ እዚ በመጀመርታ በአምላክ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ህይወታው ነበረ ህይወት ከብርሃን ሰብ ነበረ ብርሃን እውን ኣብ ጸልማት የብርህ ጸልማት ግና ይሓዞን ዮሐንስ ስሙ ሰብኣይ ካብ አምላክ ተልእኹ ተንስአ ኩሎም ብኡ ናብ እምነት ምንትኽበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ዳብ ምስክር መጸንበር ንሱስ ብርሃን ኣይነበረን ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም ብኡ ኾነት ዓለም ግና ይፈለጠቶን ናብቶም ናቱ መጸ እቶም ናቱ ከዓ ይተቐበልዎን እቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላክ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ሥጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ሥጋ ኾነ ጸጋን ሓቅን መሊእዎ ከኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረአና ዮሐንስ ዝዓመኡ መስከረ እዚ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ ብዛዕባኡ ዝበልኩ ንሱ እዩ ኢሉ ይጨደረ ሕጊ ብምስየተው እዩ እሞ ጸጋን ሓቅን ግና ብኢየሱስ ክርስቶስ ኮነልና ምስጋና ንእግዚአብሔር አምላክ ይኹን አሜን። ኦ ክርስቶስ አምላክና ምስራ አባኻን መንፈስ ቅዱስን ለምን ኩሉ ሰዓት እንሰግደል ካሎና አሜን። ክፍልታት ጸሎት ኦ ንኹሉ ሰብ ተብርህ ሓቀኛ ብርሃን ናብ ዓለም ዝመጽእኻ በቲ ኣብ ደቂ ሰብ ዘሎካ ፍቕርኻ ናብ ዓለም ኣተኻ ኩሉ ፍጥረት እውን ብምምጽእኻ ተሓጐሰ ነቦና ኣዳም ካብ ሓይልታት ጸልመት ኣድሓንካዮ ነዴና ሔዋን እውን ካብ ስቃያት ሞት ነፃ ኣውጻእካያ መንፈስ ውልድነት እውን ሃብካና ስለዚ ከምዚ እናበልና ነመስግነካ ንባርከካና ኣሎና ስብሃት ለኣብ ወልድ ወመንፈስ ቅዱስ ኦ ጌታ ኢየሱስ ክርስቶስ ናይ ብሓድጊ ብርሃን መንቲ ብርሃናዊ ህዋሳትን ብርሃናዊ ሓሳባትን ናባና ኸንጸብርቕ ግዜ ዋዳሕታ ብርሃንካን ናባና ፈኑ ጸላም ስድያት ኣይዳርደና ምእንቲ ብኣእምሮ ምስ ዳዊት ኣብ ግዜ ለይቲ ብኹሉ ቃላትካ ተዛረብሲ ኣዕንተይ እናበልና ከነመስግነካ ከምቲ ዓብዪ ምሕረትካን ድምፅና ዝስማዕ ውድወታን ኣምላኸይን ብርሕራሕኻ ርዳና የእዝየኒ ወዘልፈኒ ይብላለም ዓለም ኣሜን። ኦ ካብ ምብራቕ ፀሓይ ክሳብ ምዕራብ ዝኸበርኪ ኩሉ ፍጥረት እውን ንዓኺ ምስጋና ዘቕርበልኪ ኣደ ብርሃን ካልአይት ሰማይ ወላዲት ኣምላኽ ንስኺ ኢኺ እታ ብርሃና ዘይቅየር ፀሓይ ዘይትጽምሉ ዕምበባ ንስኺ ኢኺ እታ ብድንግልና እትነብር ኣደ ንስኺ ኢኺ ስለዚ
أبو مرتكي منفس قدوس أصلكي ودخا وليد خباقي تسكوا نتي نسوز فتورو عالم من تخرحنا كافتنا وكنا نقفل من يغي بحدش مسكانا مسجونون نبارفون لو من كل ساعة نزل عالم عالم آمين. ናይ መላእክቲ ስብሓታት ምስ መላእክቲ ከምዚ እናበልና ንመስግን ክብርን እግዚአብሔር ኣብ ሰማያት ኣብ ምድሩን ሰላም ኣብ ሰውን ሓጎስ ይኹን ኦ ጌታ ንኩሉ እትመልኽ እግዚአብሔር ኣቦ እቲ ሓደ በይኑ ወዲ ዝኾንካ ኢየሱስ ክርስቶስን መንፈስ ቅዱስን ኣብ ልዕሊ ሰማያት እትገዝእ ነመስግነካን ነኽብረካን ነገልግለካን ንሰግደልካን ንልምነካን ብግሩምነትካውን ንዛረበልካን ስለቲ ዕብየትካን ልዕልነኻን ነመስግን ኣለና ወጎይታናን ኣምላኽናን ገንሸል ኣምላኽ ነቦ ሓደ ወዱ ሓጢኣት ዓለም እተርሕቕ ጸሎትና ተቐበለልና ኦ ኣብ የማን ኣቦኻ ተቐሚጥካ ዘለኻ መሓረና ንስኻ ንበይንኻ ቅዱስ ልዕል ኩሉን ኢኻ ኩሉ መዓልቲ እባረኸካ ኣለሁ ነቲ ቅዱስ ስምካውን ንዘለኣለም ዓለም ውድሶ ኣሜን ኦ ኣምላኽ ኣብ ምድሪ ሕግታትካ ብርሃነይ ስለ ዝኾነ ካብ ለይቲ ኣትሒዘ መንፈሰይ ናብኻ ተንግህ መድሓኒየ ስለ ዝኾንካ ንመገድኻ እኽተሎ ኣለኹ ኦ ጎይታይ ኣንጊህካ ንድምፀይ ትሰምዐ ኢኻ ኣንጊሄ ድማ ኣብ ቅድሚኻ ይቐውም ንስኻ እውን ትሪአኒ ክብርን እግዚአብሔር ኣቦን ጎይታ ኢየሱስ ክርስቶስን መንፈስ ቅዱስን አሜን آمين. Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the death and ascended into the heaven, have mercy upon us. Glory to the Father, and to the Son, and to the Holy Spirit, now and ever, and into the ages of ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive our sins. O Lord, forgive our O Lord, forgive our trespasses. O Lord, visit the sick of your people. Heal them from the sake of your holy name. O Father and brethren who have fallen asleep, O Lord, repose their soul. O you who are without sin, Lord, have mercy on us. O you who are without sin, Lord, have mercy and receive our supplications. For you are in the glory, the dominion, and triple holiness. Lord, have mercy. Lord, have mercy. Lord, bless us. Amen. O Sulus Kudus Maharanna, O Sulus Kudus Maharanna, O Sulus Kudus Maharanna, O Goita Hadiatna Hadagalna, O Goita Bedelna Sabsvalna, O Goita Vasana Bravelna, O Goita Muhammad Pabs Hayamo, من تتقدسم قال كفوسم وقويتان تمزمن تبتاتنا نديتاتنا نحواتنا نحطنا كا نفس ما عرف أو خاب حد يزفون كا قويتار أنا أو خاب حد يزفون كا قويتان محارنا أو خاب حد يزفون رد عنا لما نقع تقبلنا كبرنا مسكانا فوسم عارقن قدسنا نقاي قب أمين وقويتا محارنا وقويتا محارنا وقويتا بارخنا وقويتا بقات برنا مسكانا خمزينا هم سلب سمايتنا ربنا سمكاي كدس من قصات نصاف أركام تاب سمايكم دمام بريكم نعلات من بنا رمعنا نحنا نبدلنا بدلهم تحرقنا لهم بدلنا نعسانا دقلنا كفادنا نمبر فتنا يتتولنا من قصنا حيلة كبر نزل عالمنا تاي معين أوزت يا مريم بنا يقولس كبر ملا سلامتا سلام لك اللغو وحنا عدو للي يسقاون دنقلي فادي جارية سباوت ويتا سراوي سلام لك اللغو نسعكوان السبرقتي غيفرك رسكم ربيو هم لتسقى جارير مساقي أو الست الدسولتي هديتنا وسريلنا نفت ودخل يسوس كريستوس منتانا حريات لمن لنا أمين مسقانا نقدس دنقل مريم وقدس ملئت تسقى كل جزية دنقل زخون كولا ديتا أملاخ عد كريستوس سلام لك من تحتياتنا حد قلنا نفكر ودخل صلوتنا عرقلنا نحكينا برهاني يسوع كريستوس أملاخنا زولت كلنا قدس دنقل سلام لك نحتيات نفسنا حديقكم محررنا نبغي تعلم مننا وقدس دنقل مريم ولادة أملاخ نزل اسب من تأملادي نودخ يسوع كريستوس بحدقة حتيات كسقونا لمننا ونحك نجس دنقل سلام نبلكي
ንኣማንኤል ኣምላኽና ዝወለድከልና ኩርዓት ዘርእና ሰላምታ እናቕርበልኪ ድንግል ብጎይታ ኢየሱስ ክርስቶስ ዝተኣመነት ኣመላዲት ሓጢአትና ምእንቲ ክሓድገልና ተዘከርና መእተዊ ጸሎት ሃይማኖት ኣደ ሓድዕና ብርሃን ነኽብረኪ ቅድስት ድንግል ወላዲተ ኣምላክ መድሒና ነፍሲ ስለ ዝወለድልናን መጺኡ ኸዓ ንነፍስናን ስለ ዘድሓነናን ነመስግነኪ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻን ንሃዋርያት ሞድሮሶም ንሰማዕታት ኣኽሊሎም ንጻድቃን እልልታም ንቤተ ክርስቲያን ጽጽናት ንሓጥኣን ሕድረት ብሓደ ዝዘመነሎቱ ስሉስ ቅዱስ ነበስር ንሰደሉን ነኽብረን ኦድወይታ መሓረና ኦድወይታ መሓረና ኦድወይታ ባረኸና ኣሜን ንሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን بحد قويتا بيسوس كريستوس عالم قيتا فترة مسؤول بزخانة ولد أوالون أمن كابرهان زترخ ببرهان كاب حكنا أملاح زترخ بأملاح زتول نمبر فتور زيكونا بملكوتهم ساب معرض خانة كله بوست فترة بزيكو بنا أبز مدرز الله يكون ويساب سماي زلو منن زت فترة يلبون من تانا من سمن تمتحنا كاب سماي زورده بمنفس كردوس كاب كردسن كل مريم ስጋ ለበሰ ሰብ ኮነ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽን ህያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግስቱ ንመወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ نأمن مسعبن ولد مسجدلون نمسكنون بنبيات التزارب أيو لعل كلنا هوارات كوبا بزخونات بحنت كريس بيت كريسيان نأمن نهرجت حتيات بحنت تمكت نأمن تنسى متانن نزل عالم زمت هيوتن تدفع نقبر ويتا صلتنا سميخ حتياتنا دكلنا كريالايسون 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 ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልግስኻን ሙሉኣት እየን ወን ኩሉ እትመልኽ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽ ሓይልታት ምሳና ኾን ምክንያቱ ኣብ ግዜ ሽግርን ጭንቅን ብዘይካኻ ረዳእ የብልናን ወኣምላኽ ኣባና ሕደር ንበደልናን ይቕሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብምፍላጥን ብዘይምፍላጥን ዝሰርሕናዮ ስውሩን ጉህዱን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ኦ ጎይታ
سماء تنبر ربنا سمك يقدس منقصة تمصى فقد كانت تعرف سمايكم والمام تريكم نحلت مقبنا لما عبرنا نعز بدلهم كم زحدقنا لهم بدلنا نعصانا دقلنا وقادحنا فتنا يتتونا منقصة حيل زلال كايمان وزتي مريم بنا قدس قبريل ملا سلام تا سلام لك لهم بحلنا غدن قلي خيب سقاهم دنقلي غدي جابير تواد ويتا سراب سلام لك اللغون سوكان سبرغتي غير فركر سخم برغم تسقى زيابير مساقي وفسة اليسولكي حتيتنا صريلنا نفت ودغ يسوس كريستوس منتانا محرات لمن لنا أمينا نسعى صلوت أو زيابير أملاح عيلتات كن مخل أوان زنبر كان زل عالم لوز غن كاس حيب معت غبره سلمات كان عرف دك سبات فتركا أنجوزل عالم نزالي تزيئة بسلام حدير كان بزام الجمر تمعت سلز اتخاننا نمسكنك كالنا ونقصنا نقص العالم من برحم كسكاتن صغار قلنا أملاك أبرهام فتن كون كبرهنا لمنكا دك برهان دك معتن كن كون أبقى عنا أقويتنا من تزامعات زياب قدسنا نسألنا بسنا معدغنا حلفان نتترف هيوتنا ومبزعين كفاتكم فتس محاقزنا بسرور روح المبقر سبن زخونا حدا ودخا يسوس كريستوسن وهاب صقا من بس قدسن كبرون ومسكانا وداسينا ملخون لمن كل سعن نعنزل عالم نعخايكم أمين قال أين نسعى صلوت أو نبرهان تلخم مزفن نصحاي قبل لحد عن نسألك عن تبرق أو بيتا كله نصحاي مول عالم كبر زقبر كالب بنان أمرنا نسوع لنا نبره أبزا معت زيادس كان بلكا خنا حق عدلنا بيتنا يسوع كريستوس كاب كل خفوز زبلا نجر حلون أخذ كل حاتياتن كاب كل تسعر رحيلنا دحننا بسرور روح المقرص بنزغنا حدا ودخا يسوع كريستوسن وحبيبات منفس قدسن كبرن مسكانان وداسينا ملخون لمن كل ساعة نزل عالمنا عخايكون آمين دحنا توقف ساعة صلت صلوت أوغيتا محرنا محرت كون أبزحلنا أو أمنو توقف ساعة تنجزين أب سماينا مدرن بخبرات سجل الكا كريستوس من أملاقنا بعلنا ويتعقسم بزحمراتن بسنات ملاقا روحنا تمانا زقدمي محتى تنياتات محر نحات بن السحات مليس بهوات كنا برنبر موتو زي تدلي من تصبيهم دلت تصفى سمايات كرغون نقول لهم نبدحنا تتعدم أقويتا أبزا ساعة أنا كل ساعات لما أنا نتقبل هواتنا كان علنا تأزازات كان كبر مرحنا منفسنا قد استقانا حساباتنا ننسه تمنيتنا من سما رحمامنا فوز حتياتنا حدا قلنا كاب كل خفع عزن سكيات البرد عنا هلونا أمكن نقب ودسان ملاك تخحلونا نعودت أمنات كان من رحمتي نعبت زي مرمرن زي وسنن فلتت كان بس عادل لنا نسخان زال عالم بروخي أمين أو قويتا بقعات كبرنا بمسكانا رمجلنا خنسلب سمايات تنبر ربنا سمكاي قدس من إسغات نصاف أركان تعب سماي كم دمام دريب قلنا علت مقبنا لمحبنا احنا نتبدلنا بدلهم كم زحدقنا لهم بدلنا انسانا دقلنا أبقفاد احنا نمبر فتنا يتتونا من قسن حيلن كبرين نزل عالمنا تكاين معمين أو زيتي مريم بناي قدس قبريل ملا سلام تا سلام لك اللغو احنا غدن قليخي السقاخون دنقلي خاد جابير تواد قويتا سراوي سلام لك اللغو السخيك أو عن السبرغ تيغي فركر سخم رغم تسقاف زيابير مساقي أوفس تدس والكي حتياتنا أخسر يلنا نفت ودخ يسوس كريستوس منتانا محرات لمن لنا أمين سلام لك مريم أمن مجمري تندرسنا زامري سنين لنا جليت ملا سجاد تكن أفلست والولي متحن عفويا أستنفس ولسان يا الهوسس لكبر فلسة دنقل سواك يرب تودان مريم زكون كي قدسان مدس بدل ميجير زتيا اسم رجب وقاس بيمانك بارك لسلسل سلام
ለፍልሰተ ስጋጅ ምስለ ነፍስኪ ኢመዋቲ በተሰናእዋቲ ድንግል በክልኤ ማርያም ወለተ ማቲ ሐመረ ሐመረ ተርሴስ ዘሰሎሞናት እንዳይተው ጠቢባን ወርቀ ያፌዝ ባቲ ሰላም ለፍልሰተ ስጋጅ መካነ ፍስሐ ወኑዛዜ ሀበ ይርአይ ወለላ ወይህሊ ወለትካዜ ማርያም ህሉት ብሰልባ አምላክ ቅድመ ጊዜ ተፈሳይኩ በፍልሰትኪ ገጸዚአኪ ርእይ ሰላም ለፍልሰተ ስጋኪ እግዚአብሔር ዘባረካ ወአልአ ለክብራ እንፍልሰትህነ ወልደ ባረካ ማርያም ስብእት ወብርት ለተዋቃ ይገብሩ በንቲአኪ ውስተ ሰማያዊት ነገደ መላእክት አእላፍ ሱባኤ ፋሲካ ሰላም ለፍልሰተ ስጋሽ ዘይቀብል ሞገሱ ወዘይነጽእ ባህረ ተውዳሱ ማርያም ታይካ ለእግዚአብሔር ጽርሐ መድረሱ ተባሃሉ በሰማያ እለኪያኪ ያፈሱ ማርያም እስተተ በምድር ታንሶሱ ሰላም ለፍልሰተ ስጋጅ ዘአፈድፈደ ስባሄ እምፍልሰተ ኤልያስ አርከ ኤሎሄ ማርያም ቀንሞት ማርያም ፈሪ ዘብርሃነ የለብሱ ወይታጸፉ ሱራይ ባለ ፍልሰትኪ መላእክት ሰበኩ ኩለሄ ሰላም ለፍልሰተ ስጋጅ ውስተ ልበ ሰብ ዘይተሃለየ እንዘ ትታጸፊ ጸጋ ወትለብስ በየ ማርያም ስጋቺ ተመስለ ባርየት ሞታ ኮኑ ሰው በነጸረ ወርየ ዘበደመና ብሩ ያህል ሰማይ ሰላም ለፍልሰተ ስጋች ስቡሃ ዘተሰብሃ እምነ ፀሐይ ወወር ስነ ስብሐቲሁ አብርሃም እንበሌኪ ድንግል ወንበለ ወልድ በዱረ ፍስሐ አልቦ ለሞት ማይሰሪሁ ዘፈታ ወሙታነ በሲኦል አንቀሃ ሰላም ለፍልሰተ ስጋች ለሊቀ ካህናት ዘአደሞ መስዋዕተ መድኃኒት ያርቅ ቅድስተ ቅዱሳን ቀዊሞ ለመልአከ ሞት ጸዋድ መላከ በቀል ወተቀይሞ መጠን አድወዮ ወሜ መጠን አይንሞ ባለ ፍልሰት ማርያም ዘአምላክ ሐተሞ ሰላም ለፍልሰተ ስጋድ የማለመ መትት ኃላፊ ውስተ አውደ ኪሩብ ተሃሉ እንዘ ያዕቀባ ሱራፊ ማርያም ስበይት እምነትኪያ ዘወራታዊ ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ንግሥች ወትረኪያ ያሃድፊ ሰላም ለፍልሰተ ስጋጅ ዘአጥናን
ኃይሉ ዋይናውን መዝራዕተ ሳህሉ ማርያም ዝግርኪ ለትውልደ ትውልድ ዘይሄሉ አምሳይተ ምሕረት ማርያም ኃጥአነ ምድር ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ሥጋኪ እግዚአብሔር ዘተወሃዳ ወተካፈለ ክበዳ ለፍልሰትኪ ድንግል ለኢየሩሳሌም በአውዳ ሴነ ተስካር ዋፈወ እፍረት ጸዓዳ ነገሥተ ተርሴስ ወደሳያት ያበውእ ዑዳዳ ሰላም ለፍልሰተ ሥጋኪ ዘአጥናነ ኃይሉ ወአየንዮ እግዚአብሔር ዛላሉ እግዚአብሔር ዘአላሎ ፍልሰተ ኤልያስ ነቢየ ሴሎ ብዝሰብሔረ ጽድ ሰድኒ ማርያም በድነ ፋውሎ ለምንታነ በፍዳ ወበጤና ንየሉ ዘይደግነን ሞት ዘይኩንን ኩሎ ሰላም ለፍልሰተ ሥጋኪ በሰዋስወ ብርሃን መጹት ከመትኩን ዮም ለሩያን ደጺት ተሳየጥኒ ማርያም በንዋየ ሳልስ ከመ ይሰየጣ መለተ ፍትወት ወፃይ ዘመናዊዋ ሐምስ በክልኤት ጸሪድ ሰላም ለፍልሰተ ሥጋኪ ውስተ ብሔር ስዑር እንተ ቼንያሃ ወገባሪሃ እግዚአብሔር ማርያም ፍትኒ ማእሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ይሳነኪ አገዘቶ ለኃጥእ ሰላም ለትንሣኤ ሥጋኪ ዘትንሣኤ ክርስቶስ መንታ ርእሶ ህያወ እምድረ ሀብአ ውስቴታ በጽላሎት ትጅድልኒ ማርያም ርብህራታ ወሰውርኒ ማድኃኒትኪ አመ ይከውን ኃጥእታ ወአመ ታገድ ብምድር ዘነሳመታ ሰላም ለዕርገተ ሥጋኪ ዘተወጥነ ቦቱ ዕርገተ ቅዱሳን አበው ዘበሃቤኪ ታብቶ ለሊቀ ካህናት አሮን ማርያም ስርወ ትርሲቶ ለይኩን በልብስኪ እስከ እስከነላኤሎ ወታይቱ ፍሬ ቸናፍር ወአፍ ውዳሴኪ ዝንቱ ሰላም ለጊዮርጊስ ጸውላተ ጻማሁ ወሕማሙ እንተ ተላዓለ ሞገሰ ስሙ ምስለ ፍልሰትኪ ድንግል ተተስፋ ፍልሰተ አጽሙን ዘየልሰው በጸለየ አሚሃ ቀዲሙ ምስለ ፍልሰትኪ ደምርኒሙ ስብሐት ለኪ ማርያም ላመርአቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታዋዙ ወርቅሰ ወብሩር ኃላፊ እምኩሎን ማርያም ኪያኪ ፈቱ ጣዕማን በረኸታን ረድኤታን የአዴና ቅድስት ድንግል ማርያም ክፈለና አዴና ቅድስት ድንግል ማርያም ከምተም ቅድሚ ሕጂ ናብ ወድኺ ዘማልድ ክሎም ንዓና ድማ ኣማልድልና ጾምና ባርኸልና ቀድሰልና ነቦታትና ቅዱሳን ሐዋርያት ከም ተቐበልካሎም ንዓና ድማ ተቐበለልና
ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሕደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኸውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ካሓትገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ቀዳማይ ጸጋ ኢየሱስ ክርስቶስ ነብኡ ሓይልን ጥበብን እዩ ሓጢኣት ዓለም ዘርሐ በጊ እግዚኣብሔር ንስኻ ኸመ ይቕረበለልና ጠፋእን መዋትን ፍጥረትካ ኸተድህን ብመስፈርት ኣቦኻ ካብ ሰማይ ወሪድካ በኽናፍ ንፋስ ዝኸይድ ንመላእክትካ መንፈስ ዝገብሮም ነቶም ዘገልግልዎ ድማ ነበልባል ሓዊ ዝገብሮም ንምድሪ ጠሚት ከም እትርአ ዝገብራ ንእምባታት ድህስሶም ዝተኩ ከዓ ንህዝብኻ መንፈስ ጸጋኻ ኣጽንዓዮም ዓለም ዝሓስካ እግዚኣብሔር ኣምላኽና ንስኻ ኢኻ በመንፈሰ ጸጋከ ኣጽንዖሙ ለሕዝብከ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማኸና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሰና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ሕሊናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና አክሰሪየልና ናፍርት ወድሪ ኢየሱስ ክርስቶስ ምንታና ምሕረት ለምንልና አሜን። እወ ጎይተና አምላኽና ንህዝብኻ መንፈስ ጸጋ ሓጎስም መቕለጭ ጭንቅን ረዳእ ጽጉምን ንስኻኻ ንሐዋርያት ገጾም ነዳያን ገንዘቦም ተስፋ ንዝቐቡ ተስፋኦም ንምውታት መተንስዮም ኢየሱስ ክርስቶስ ነብኡ ሓይልን ጥበቡን ኢኻ ንዓኻ ነመስግን ሎምን ኩሉ ሰዓት ንዘለዓለም ዓለም ይእዜኒ በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ
እግዚኦ ተሳሃለ እንታይ ዳዊሃ ነገሰሳከ እግዚኦ ተሳሃለ በእንተ አብራኪሃ ለሃቀፋከ እግዚኦ ተሳሃለ በእንተ አጥባቲሃ ለሃጸናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ዘባና ለሃዘለከ እግዚኦ ተሳሃለ በእንተ አይጋሪሃ ለአንሰሳዋ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ተሕዝኦትከ እግዚኦ ተሳሃለ በእንተ ጽፍዓትከ እግዚኦ ተሳሃለ በእንተ ተሰለቡ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩርዓትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎቦከ እግዚኦ ተሳሃለ በእንተ ውዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝርከ እግዚኦ ተሳሃለ በእንተ ብካያ ለእምከ እግዚኦ ተሳሃለ በእንተ ሐዘና ለእምከ እግዚኦ ተሳሃለ በእንተ ጋራ ለእምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐረነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ስማነ አምላክነ
ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠምቀ በአጽብዕት በእንቲአነ ስማነ አምላክነ ወመድኃኒነ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙነ ዕለት በእንቲአነ ስማነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሰውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ዘመሃርከ ቃለ ወንጌል በእንቲአነ
ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዘዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሮ ቸድሪተ በእንቲአነ ስማነ አምላክነ ወመድኃኒነ ዘሰሃቦከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐዘቱ ከመስራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፍዑከ መጣህትከ በእንቲአነ ስማነ አምላክነ ወመድኃኒነ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉ ጀዘባነከ በእንቲአነ ስማነ አምላክነ ወመድኃኒነ ዘአልበሱከ ከለሜዳ ዘገይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኮራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሎከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጽሩ መስቀለ በእንቲአነ ስማነ አምላክነ ወመድኃኒነ ዘቀነውከ እደዊከ ወእገሪከ በእንቲአነ አምላክነ ወመድኃኒነ ክርስቶስ ዘሰቀሉ ከሊበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ
بهذا المساموت بنتيان ክርስቶስ ዘተአግስ ከጽለተ በንቲአነ ስማነ አምላክነ ወመድኃኒነ ክርስቶስ ዘትምከ ሞተ በንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙት ከገቦት በንቲአነ ስማነ አምላክነ ወመድኃኒነ ክርስቶስ ዘአስቀደመ ወማየ በንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱት ከመስቀል በንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ኒቆዲሞስ በንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩት ከውስተ ዝር በንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በንቲአነ ስማነ አምላክነ ወመድኃኒነ ዘፈኖከ መንፈሰከ በንቲአነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በንቲአነ ስማነ አምላክነ ወመድኃኒነ ዘትገንን ሕያዋነ ወሙታነ በንቲአነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ
ወካዕበነ አስተበቁዐ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቁዐ ወንዌልስ ቤተ አምሪሃ ብዙኃ ለመጸባኦት ንጉሥ እለ ትነብሩ ተንሥኡ ለታረሞሙ አብስዑ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መርዓተ አብ ወመበግዑ ቡርክት አንቲ ማርያም ቡርክት አንቲ ማርያም ሰናይተ አንቲ ማርያም መድኃኒት ኩሉ ዓለም ኤሎሄ ኤሎሄ ዘአመጽብዔ በጽራሕከ ተማኅፀነ ምህላነ ስማ አምላክነ ኩሉ መሃረነ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይለነ እስመ አብነ ረዳኢ በጊዜ ምናቤ ወሐዘን እስመ ዘእንበሌከ ባዕደ ጻድቃንሰ እምግባሮሙ ትምህሮሙ ለነሰ ለለዓልብነ ምግባረ ሰናይ ለመመሃርከነ ወተአሚረ ትሰምዕ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳለከ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ ማሪ ተዘከረነ በሳለከ መሐረነ አብ ሃሌሉያ
ዘከረነ በሳልዕ ለከ ንፌኑ ስብሐተ ወለከ ናርግ ማረነ መሐሪ ኃጢአተነ አስተስርይ ዋዴነ ወተማይፀ ነፍስነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳለነ በብዛ ደምስስ አበሳነ ወፈኑ ሳይለከ ላዕሌነ ውእቱ ሳይል ሃሌሉያ ማረነ አብ ማሪ ወተሳሃለ አምሳይለከ መሐሪ ኢታጥፋነ ተዘኪረከ በምሕረትከ እስመ መሐሪ አንተ ወብዙ ሳህልከ ለኩሎም ለፄውዕ ይፄውዑከ ሰማይ ወጥረ ሃሊ ዘውስተ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ሳሎ ይፍኑ ለነ ሳህሎ እስመ አብ ያክል ለዘሳሎ ሃሌሉያ ስብሐት ለቱ ይደሉ ሃሌሉያ አኮዚት ሎቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ መኖ ተስፋየ እግዚአብሔር ሀበ አምላከ ምሕረት ሀበ ንጉሠ ስብሐት እምኩሉ ምግባረ እኩይ አድኅና ነፍስየ ሐጽን ነፍስየ
ወአምላክየ አመ ሐጽን ነፍስየ እምኩሉ ምግባር እኩይ አድኅና ለነፍስየ ሀበ አምላከ ምሕረት ወሐጽን ነፍስየ ሀበ ንጉሠ ስብሐት በእግዚእየ ወአምላክየ አማጽን ነፍስየ እምኩሉ ምግባረ እኩይ አድኅና ለነፍስየ ናስተምሮ አምላክነ ጻድቅ እስመ ጽድቅ ዘይት ኩሎ ዋልቦ ዘይሳኖ ከነዳያን ረዳኤ ምሉማን ንናቤከ ዘይት ኩሎ ዋልቦ ዘይሳን አምላከ ነዳያን ናዛዜ ሕዙናን ናቤት ዘማይጸነ ዘይት ለኩሎ ዋልቦ ዘይሳኖ አምላከ ነዳያን ወተስፋ ቅቡፃን ናቤከ ወከመ አቀብከነ እምሰርክ እስከነ ይቀበልነ እግዚኦ እምነግሥ ከሰርክ ወበከመ አቀብከነ እምሰርክ እስከ ነግህ ይቀበልነ እግዚኦ እምነግህ እስከ ሰርክ አቀብከነ እምሰርክ እስከነ ይቀበልነ እግዚኦ እምነግሥ ከሰርክ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ረሚቅ ማለከ እምኔነ ሃሌሉያ ሳለነ ጊዮርጊስ እግዚአብሔር ወጸልይ በእንቲአነ ሐረዶ ወጀመዶ ወዘረው ሥጋው ከመ
ወሰድዎ አበሰባነ ረገጸ ምድረ አንሥአ ሙታን አባ ጊዮርጊስ በሰላም አደወ መንግሥተ ክብር ወሰብ አርየነ እግዚኦ ዛሄለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንወንስግድ ኩልነ ሐዋርያነ ባርከኒ አባ እንሳዕ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳዕ በረከተ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አዕርግ ጸሎተነ ቅድመ መንበሩ ለንጉሣቤ ገብርኤል አብሰራ ለማርያም ወይቤላ ወልድ ይወልድ ወይነግስ ለቤተ ያዕቆብ ለዓለም ዋልቦ ማይለቅ ለሰላሙ ንሃቤ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የአንዱ ማእከሌክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከሌክሙ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ ያሉ ማእከሌክሙ አሁኑ ንስግድ ወንግነይ ላቲ ንትፌሳው ታሴባቲ እስመ አምላኪ እቲ ድንግልናሃ ክልኤቲ ዛቲ እቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማይ ወህቶሙ ለመላእክት ላቲ ይደሉ
ይርክብ ስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ያሃሉ ማእከልነ ወማእከለ ኩልክሙ ህዝበ ክርስቲያን
ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ መላእክት መሐረነ ክርስቶስ በእንተ መላእክት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሃሌሉያ
وكل ليت ብዙኃት ዘገበርነ በእንተ ማርያም ከማሪስን እግዚኦ ምሕረትከ በላዕሌነ እግዚኦ መዓትከ እምኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ ነሰዳርቲከ ወሃይማኖቲከ ኩሎሙ ክርስቶሳውያን እግዚኦ ለዛቡነ አንጦንዮስ እግዚኦ ቀቦሙ ለጳጳስነ መቃርዮስ ወሲኖዳ እግዚኦ ቀባ ለአግሊትነ ዕዝራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀበቐልና ተማህለልናዮ ምህልላ ጸለናዮ ጸሎት እንጸሞ ዘለና ጾም ኣምላኽና ሳኻ ዘተዓርቐና መዓት ኣቑሪሩ ምሕረት ዘውርደልና መወዳእታና ዘጸብቐልና ሕቶና ዝምልሰልና ደለናዮ ዘማላኣልና ሓሳብ ልብና ድማ ዘስምረልና ግበረልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ብሰማይ ከምኡ ድማ ምድሪ ይኹን ንዕለትን መግብና ለመሃበና ንሕና ንዝበደሉና በደሎም ከም ተሓደግናለዎም በደልና ንኣሳና እንደገልና ካብ ክፋድ ሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለኣለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረኻርስኹም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ነፍሲ ትወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ጸጋስነ መልአኺ ኦግዝእትነ ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ስኺ ካብ ኣንስቲ ብሩኽቲ ኢኺ ፍረ ከርስኹም ብሩኽ እዩ ክቡር ወድኺ ኢየሱስ ጸሊልና ኃጢአትና ክሓድገልና ንኣብን ወልድ መንፈስ ቅዱስን ስብሐት ወክብረ ስሉስ ቅዱስ ይደሉ ኣብ ወልድ መንፈስ ቅዱስ ኩሎ ጊዜ እዜኒ ወዘልፈኒ ለዓለመ ዓለም ለጸሎት እግዚኦ ሰላም ለኩልክሙ ስለመ
እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትርእዩ ወኢርእዩ ወፈተው ይስሙ አንትሙ ዘትሰምዑ ወኢሰምዑ ለክሙሰ ብፁዓን አዕይንቲክሙ ለርእየ ወአእዛኒክሙ ለሰምዐ ከማሆሙ ለነኒ ረስየነ ዘለዋነ ነስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ እግዚአብሔር በዕለተ ምንዳቤከ ወይቁም ለከ ስሙ ለአምላከ ያዕቆብ ወይፈኑ ለከ ረዳኢተ መቅደሱ ይስማዕከ እግዚአብሔር በዕለተ ምንዳቤከ ወይቁም ለከ ስሙ ለአምላከ ያዕቆብ ወይፈኑ ለከ ረድኤተ መቅደሱ ወይቁም ለከ ስሙ ለአምላከ ያዕቆብ ወይፈኑ ለከ ረድኤተ መቅደሱ ይስማዕከ እግዚአብሔር በዕለተ ምንዳቤከ ወይቁም ለከ ስሙ ለአምላከ ያዕቆብ ወይፈኑ ለከ ረድኤተ መቅደሱ እግዚአብሔር
ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ኣይትኺደና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀብቐልና እዚ ፆም እዚ ድማ ኣምላኽና ገጽካ መርኣይ መወዳእታና መፀበቒ ግበረልና ነቦታትና ሃዋርያት በፀሙ እዚ ሕቶኦም ከም ዝመለስካሎም ሓሳብ ልቦም ከም ዘስመርካሎም ድልየቶም ከም ዘመላኻሎም ንዓና ድማ ሓሳብና ዘፈጽም ድልየትና ዘማልእ ሕቶና ዝምልስ ግበረልና እንሓቶ ሰማያዊ እንደልዮ መንፈሳዊ እንሓስቦ ድማ ኣምላኽና ዘለዓለማዊ ክኸውን ንስኻ ሓግዘና እቲ ሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ሰሚዕና ኣብ ክንዲ 1:30-60 ሰናይ ፍረ ክንፈርየሉ ሓግዘና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና
كل فادنا أمبر فتنا يتتولنا منجس حيلن كبرن زلعلم نتكايم أمين موزيتي مريم قدوس جبريل ملا سلامتا سلام لك اللهم مسكاغون دنجلتي الدجاجير سلام لك اللهم فيها بنسبرتي راسون بروقيوم لزكا جابير مسافيو وستي دسبلكي حاجاتنا صغيرنا فتقردقي يسوس كريستوس منتنا حرات لمننا آمين نوا وانجيل منجل መንግሥተ ሰማያት ቀሪባ ላሞ እመኑን ተነስሑን አውሎጊዮስ ኪሪዮስ ባርክ እግዚኦ ነገር ዘወንጌለ ማቴዎስ ረድኡ ሐዋርያው ለእግዚእነ ኢየሱስ ክርስቶስ ለክብረ መንግሥቱ ይዶሉ ስብሐት ለዓለመ ዓለም አሜን። ወንጌል ማቴዎስ ምዕራፍ 1 ካብ ፍቕዲ 9-17 ዑዝያ ንኢዮአታም ወለደ። ኢዮአታም ንአካዝ ወለደ። አካዝ ንሕዝቅያስ ወለደ። ሕዝቅያስ ንምናሴ ወለደ። ምናሴ ንአሞጽ ወለደ። አሞጽ ንኢዮስያስ ወለደ። ኢዮስያስ ከዓ ብጊዜ ምርኮ ባቢሎን ንኢኮንያንን ንኣሕዋቱን ወለደ። ድሕሪ ምርኮ ባቢሎን ድማ ኢኮንያን ሰላቲኤል ወለደ። ሰላቲኤል ንዘሩባቤል ወለደ። ዘሩባቤል ንአብዩድ ወለደ። አብዩድ ንኤልያቄም ወለደ። ኤልያቄም ንአዛር ወለደ። አዛር ንሳዶቅ ወለደ። ሳዶቅ ንአኪም ወለደ። አኪም ንኤልዩድ ወለደ። ኤልዩድ ንአልዓዛር ወለደ። አልዓዛር ንማታን ወለደ። ማታን ንያዕቆብ ወለደ። ያዕቆብ ንዮሴፍ ሕፁይ ማርያም ወለደ። ካብኣ ድማ እቲ ክርስቶስ ዝተባህለ ኢየሱስ ተወልደ። እምበኣር ኩሉ ወለዶ ካብ አብርሃም ክሳብ ዳዊት 14 ወለዶ፣ ካብ ዳዊት ክሳብ ምርኮ ባቢሎን 14 ወለዶ፣ ካብ ምርኮ ባቢሎን ክሳብ ክርስቶስ ድማ 14 ወለዶ እዩ። ሰማይን ምድርን ክሓልፍ እዩ ቃልይ ግና ክሓልፍኒ በለ ጎይታ ደቀ መዛሙርቱ ንኣምን ቃለ ቅዱስ ወንጌል ተሳልከ እግዚኦ ምድረከ ሃሌሉያ ይእቲ ማርያም እምነ ወእሞ ለእግዚእነ ሳሊ በእንቲአነ ደመና ብሩህ ዘከለላ መልአክ በሰላም ተናገራ ወይቤላ ተፈስሒ ፍስሕት ቡርክት አንቲ ማንስ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ነው እንዳነ ኢየሱስ ክርስቶስ ወጥረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ መሐረነ ክርስቶስ
እምድኅረ ትንሣኤሁ እሙታን እምቅድመ ዕርገቱ ሰሰማይ ሳይሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ምስጋናን መንፈስ ቅዱስ ሎምን ኩሉ ሰዓት ዘላለም ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ለዘላለም ምስጋናን ውፍየል ካለና በዓሉ ዘምሕረት ናይ ነፍሲ ፈጣሪ ዝኾንካ ኣምላክ ቅድሚ ጣር ዓለም ካብ ኣብን ተወለድካ ነመስግነካለና ኣብ ቅዱሳኑ ዝዓርፍ ናይ ብዖት ቃሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእክትን ትምስገን ኢኻ ብኢድ ዘይተፈጠርካ ዋ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን መዓ ተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ነመስግነካ ኣሎና Yeah.
ከዝኾንካ ርእሰ አእምሮ ንነብሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ መሃብ ዝህብቲ መምህር ቅዱሳን መሰረት ዓለም ዝኾንካ ጸሎት ንጹሃን እትቕበል ኦ ወልድ ዋህድ ንዓኻ ነመስግን ኣሎና። ቀዳማይ በኽሪ ናይ ኣብ ቃል ነዞም ንጽውዐካ ንዓና ኩሉ ዝኸውን ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻህፄን ቁንቁንን ዘየበላሽዎ ሃብቲ ዘለዎ ነቶም ብንጹህ ዝልመኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ሃርሒካ ፈቓድ ኣቦኻ ብርሃካልና ካብ ማዕሞ ጸልማት ናብ ብርሃን ኣውፂእካ ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይቋረፅ ኩሉ ሰዓት ክነመስግን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። እዚ ምስጋና ዝንሳልሳ ጊዜ ከአብና ነቀርባለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ዝፈርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስም ጽኡም ሓሰም ኣባላት ካባና ዘዳኻ ካብ ጥፍኣት ወደ ብሕይወት ዝኾንከና ንስኻ ኢኻ። ናብቲ ናይ ዘላለም ተስፋ ምድሓን ዘለዎ ጸገይ መጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ጨነቑ እተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕውን ነቶም ኣብ ጽሩም ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺንን ንዝበኺዩን ዝናዘሙ ነቶም ጻምኡ ድማ ብመስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ነመስግን ንውድስን ኣሎና። ኣብ ማሕደር ሕይወት ምእንትኸ ንዓርብ በኣኻ ኣሚንና ፍቓድካ እናግበርና ብትእዛዝካ ከም እንመላለስ ግበረና። ጎይታ ንኹሉ ንኣሽትን ንዓበይትን መማሓደርን ንህዝቡን ንጓሳን ንመጓሰይን ብመረትካ ሓልሉ። ኦ ጎይታና ንኣምላኽና ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ለአምላክ
زي حلف حاجو زهب كاب معنقف سلمى زوساكنا زي ركب برهان صوغخنا نتوم باخنا من كاب مأسات فتح خاب امنت كللكنا كل ساعة خباروتو زي رحم ساعتهم زنبر نتا بمفراهن بمرعل نتلمنو نفس زي سنن قد ما حساب كله زفلت قد محلنا زمر مركي لمنا يزلينا فليتو بفقاد ويهبنا بزي متردار كنسوع خلنا سمعنا زي مرمر برهان وسراوي سماياتيو نايتوم حديروم زنبر لك أنا ملاغت مسجانا محلي سمعيو أو قويتان لمنا كلنا سمعنا نعخان مسجن نعخان ودس نعخان بارخنا اللونا بأخد ما خنسأنا بأمنا زي قوارز قالها بنا أو قويتان احنا باروت كان مسكنا كلنا لمسامات من سيب حمام تتحذف معوين سماوات وصون كايو نموزلو فون سلمات كاسقايو برهان زفتر زي عرب صحي زي طف مبراتي كل سعب للي قدسانو زبر صحي بمدفتاون كل سلمات عالم زفتريو سبن مدحان توليد كان كل تقلت كان نفس ملس كان سخاخان كل دما باب زلي قديم كحالغان ملعت زفتر كاب كل قيس عالم نمدرس زفتر كان سخاخا كابتن تتوبن ايمرون كاب ابنا زعلم تلاغي زهلاوي زي برسن زي مرمرني زي منفسي نزب سركان ننسخا مسكني خاسم كون مسنكري أقويتا من تزن حنا بارد كان ودسك كالونا كيا سالساك زينا بخان أربالونا زي الودنا تكامنا تهاب كاننا بوخا معشر موت كنسار قبر كاننا حبسب مراح تخونو نتهم بأخاز أمنو ونحلنا زهاب كان سخايخا نخلو حيل سألاب منفس كن رقس هاب كاننا زي فتح حنفتح مسبخا فقر قبر كاننا ما خلنا غين كعرا كاننا وبويتا نتهم ظلمونها سمع يوم زوم لمنا كاين كسس كي خس بلال سلاينا عودها بنا خمتلال سلام حلو زي كوار صولتها بنا او زل علما ونقوس سمع مبلتها سنانا زختا ما تقبل بحاتيات نزرو خسو بمحرتك انت نعيان سؤال بمتفاعت ملتها بيت ما سرت نزل له وادحن او قويت املاخنا بروح منقس سناتك يمو نخلنا سقعنا ولكلنا كون سوانا اسم لك اجزئو املاكنا من قست بوروك
ጸልማት ሕልና ርሒቃና ብናትካ እምሮ ዝኸለልካና ንስኻኻ ነትንትፋቶ ፌነት ሰመስቀሎ ደኻድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ዝተታጠፈ ነትጠፈረለኻዮ ብመተወድኾን ተበጀኻዮ ወጎይታ ምእንቲ ዝንሕና ባረትካ ነመስግነካ ኣሎና ሰካሎና ሊቃነ መላእኽቲ ብዘየቋርፅ ምስጋና ማህሌት ኩሉ ሰዕ ዘመስግኑኻ ኢኻ ጎይታ እዚ ኣጋእዝቲ ብኣኮቲትን ብማህሌትን ኩሉ ሰዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ጥበብን ናትካ ምሳሕ ዝለዓካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንወድሰካ ኣሎና ውዳሴ ነቕርበልካ ኣለና ነፍሲ ትሑታ ዝርኢ ንጭንቕ መንፈስ ሸለል ዘይበለ ነቶም ተሰዱ ዝቕበሎም ዝረዶም ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓለይ ንክፉዓት ዝብቀለሎም ዓርቂ ምእመናን ጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምራ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርዓ ዝህብ ጎይታ ከዕረፍና ኩሉ ሰዓና ኢኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለዓለም ዓለም በአማኑኤል ስሙ በማርያም ወላዲት ለመነና መሐረ አምላክ መሐረና ይቅረበሃ ለአምላክ ቅርበለልና ጾምና ጸሎትና ሱባኤና ተቀበለልና በረከታ ዲና ቅድስት ድንግል ማርያም ክፈለና ካበቦታትና ሐዋርያት ድማ በረከቶም ረድኤቶም ክፈለና በሰማያት ነብር አቦና ከማይ ቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግና ኣሎ በደልና ነብሳና ሕድገልና ካብ ኩሉ ክፋት ነና እምበር ፈተና ኣይተትወና መንግስትን ሓይልን ክብርን ዘለኣለም ናትካ እዩ አሜን። ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ድንግል አደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ስኺ ካብ ንስርተ እኺ ብርሃንኩም ብሩኽ እዩ ኦ ምልዕቲ ጸጋ እግዚአብሔር ኦ ፍስሕት ደስ ይበልኪ ሓጢኣትና ናብ ፍቑር ወድኺ ኢየሱስ ክርስቶስ መንታና ምሕረት ለምንና
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። ትማሊ ደቂሶም ዘይተንስኡ ብዙሓት ኣለዉ። ክትስኡ እናደለዩ ብሕማም ተደነሱ እውን ኣለዉ። ንዓና ኣምላኽና ብምሕረቱ ጠሚቱ ብህይወት ብጥዕና ሓልዩ ኣብ ቅዱስ ቦትኡ ተረኺብና ድማ በቲ ዝገበረልና ከነመስግኖ በቲ ዝደለናዮ ድማ ክንልምኖ ብዝኣበስናዮ ድማ ኣምላኽና መሓረና ይቕረበለልና ሕደገልና ክንብሎ ናብ ቤቱ ዝኣኻኸበና ክብርን ምስጋናን ንዕኡ ይኹን። ጸለናዮ ጸሎት ዝተማህለልናዮ ምህለላ እንጸሞ ዘለና ጾም ድማ ኩሉ ኣምላኽና ዝሪኦ ኣምላኽና ዝቕበሎ ክኸውን እግዚአብሔር ይሓግዘና። ሱባኤና ብሰላም ኣጀሚርና ኣለሞ ኣምላኽና ብሰላም ድማ የፈጽመና። أقدم أبيلو أبنا أبي كشوانس وانجيل ماتيوس معرف حدا كاكوزري تشعته كساب 17 زلو أم بيبلنا نيرو إتاز تنبتلنا ولدتات إيا تنقر كاب أبراهام كساب داويت كاب داويت كساب مركو بابيلون كاب مركو بابيلون كساب كريستوس 14 ولدو مخانو إيا إتا معرف تنقرنا نحجي دما كابتا دقنا مسماك مزمور 10 قطر 1 قطر 2 يسمعك እግዚአብሔር በዕለተ ምንዳቤከ ويقوم لك سمو لأملاك يعقوب ويفنو لك رديئة مقدسو እግዚአብሔር بمعات صبابا يسمعها أملاك يعقوب العلي يبلكا كم مقدسو دما رديئة يسددلكا يا تبل من حجي نتنزل وانا قرب دقايق كما እግዚአብሔር أملاخنا زفقدلنا እግዚአብሔር بمعالت صبابا يسمعها زبل العلنا كنزار ربنا مو أملاخنا آباي حديرو نقول لنا كم تزدلينا كمجبنا كمهرنا كمخرنا كجنحنا كجسسنا فقادو يخون لنا اتنسمعو قالوا دما قال أملاك مخانو لبقرنا نسمعو نقول لنا ناي منفس مساغتي أعزانا يخفتلنا እግዚአብሔር بمعالت صبابا يسمعها
أملاخ يعقوب لعل يبلكا كم مقدس دما رديئت يسددلكا እግዚአብሔር ክሰምዕ ከሎ ፍጹም ምስማዕ ገሪኡ ዝሰምዕ እግዚአብሔር ሰሚዑ ካብ ፀበባ ካብ መከራ ከናግፍ ከሎ ድማ ሙሉእ ምንጋፍ ገሪኡ ዘናግፈካ ናብ ቤት እግዚአብሔር ንመጽእ ንእግዚአብሔር ንደልዮ ንእግዚአብሔር ንጽውዖ ንምንታይ ኢና እንተደዓልና ኣብቲ ጸበና ኣብቲ ረድኤት ዘድልየና ኣብቲ ሓገዝ ዘድልየና እግዚአብሔር ይሰምዕ ስለ ዝኾነ እግዚአብሔር بمعالت صبابا يسمعها يعبى ينعس يبزح يوحد زي صبو زي كبدو زي چنقو ولا حدا يبلنان كچنقنا خلو كصبنا خلو كخبدنا خلو غنا صبابانا زخبدنا كچنقنا سميعو زغالاغل زرد كم زلو فلتنا إنا ناب أملاخ نمتص نأملاخ دما نداليو نصوم زلونا نمهلل زلونا نصلي زلونا እግዚአብሔር ሰማዕ ስለ ዝኾነ ሰሚዑ ድማ ረድኤቱ ክሰደልና ካብ ፀበባ ድማ ሰሚዑ ከገላግለና እሞ ከም ቃሉ ድማ ይግበረልና ክንጽውዖ ከለና እሱ ከም ዝሰምዖ ክንደልዮ ከለና ድማ ንሱ በቲ ዝርከበሉ ክንደልዮ ንዓይ ንዓኻትኩም ኣምላኽና እምነት ይወስኸና መጽሐፍ ምሳሌ ምዕራፍ 18 ቁጥር 10 ስም እግዚአብሔር ጽኑዕ ግንቢ እዩ ጻድቕ ናብኡ ጐዩ ይዕቁብ ስለ ቃሉ ኣምላኽና ምስጋና ይብጽሐዮ እቲ ኣቦና ዳዊት ክሰምዖ ኢሉ ብመዓልቲ ፀበባ ዝጸውዖ ጥበበኛ ሰሎሞን ድማ እንታይ እዩ ዝብለና ዘሎ እቲ ንጽውዖ እቲ ንሰምዮ ስም እግዚኣብሔርሲ ጽኑዕ ግንቢ እዩ ሰብ ዝሰርሖ ግንቢ ክፈርስ ሰብ ዝሰርሖ ግንቢ ድማ ከም ዘይነበረ ክኸውን ሰብ ዝሰርሖ ግንቢ ድማ ክዓኑ ይኽእል እዩ ስም እግዚኣብሔር ኣምላኽና ግና ዝነበረ እዩ ዘሎ እዩ ንዘለዓለም ዓለም ድማ ጽኑዕ ግንቢ ኮይኑ ዝነብር እዩ ኣቦታት ኣዴታት ኣሕዋት ኣሓት ስም እግዚኣብሔር እምበኣር ጽኑዕ ግንቢ ካብ ኮነ
እግዚአብሔር ድማ بمعالت سببا يسمع خابكونه እግዚአብሔር ድማ ካብ መቅደሱ ረድኤት በረኸት እሰድድ ካብ ኮነ እምበኣር ንሕና እንታይ ክንገብር ግባአና ጻድቕ ናብኡ ጎዩ ይዕቀብ ኢሉ እምበኣር መዕቆቢና እግዚአብሔር ክኸውን መጸጊዕና እግዚአብሔር ክኸውን ጎይና እንኸዶ ድማ ናብ እግዚአብሔር ክኸውን ንኹልና أملاخنا أمنات يوسخنا سم እግዚአብሔር ጽኑዕ ግንቢ እዩ ጻድቕ ናብኡ ጎዩ ይዕቆብ ኣቦታት ኣዴታት ኣሕዋት ኣሓት ሎሚ መዕቆቢ የድልየና ኣሎ ሎሚ ጸግዒ የድልየና ኣሎ لما ما تقع يدلينا له أمو نابك زي أبيهر كن قوينا نابو خنسقع نسدما حيلي جنبي خنانا قالك زي أبيهر ينقرنا الله أما زمور 9 حدنون قطر 14 15 أطبقوا سلازف قرني كنا قفو نسمي سلازفلتو كالعلوية كتصوعني أنا ونكمل سلو بسببا مسؤك خون كنا قفون كخبران أيه كبرن مسجانان نعملاخنا يكون أطبقوا سلازف كرني مس أملاخ ظلنا فقري طبق فقرك خون مس أملاخ ظلنا فقري ملء فقريك خون ما أطبقنا تفكيرنا أيو كم زلنا قفلنا نسمون تفلتنا أيو دما كم زل علنا إيو زنقرنا ذلو كم من تاي زعلم بزف تفعل لي نقر كتود أنا تخليا بحاتيات بحمام بحزن بستفعل لي نقر كنودق سنكال كنبل نخلينا نسمي سلازفولت أغنا كالعلو أيه كسوى عني أنا ونكمل سلو بسبب ما مسؤك خون كنا قفون كخبرون أيه أبوتات أديتات أحوات أحات بيت كريستيان نصوم نصلي سم እግዚአብሔር نصوع نእግዚአብሔር ندلዮ كتب لنا خلا نمنتاي እዩ ምክንያቱ ክንጽውዖ خلنا ስለዝመልሰልና كصبنا خلو دما كاب صببا أناقفو يخبرنا سلازخونه أيو اتي بصببا مسانا خوينو زناقفنا زخبرنا كبانا انت يزدلي ولا حدا زخلنا قبر خلو زخلنا هبنا خلو كبانا أملاخنا زدلي بملء أمنت نابو خنطبق كنصوعو كان مسجنو راح يو
زدلي أما أملاخنا እግዚአብሔር بمعلتي سببا يسمعها مو بزي صمزي بزي ورحت سبعزي نابت دسمع نابت سميع رديئته دسدد እግዚአብሔር أملاخنا نابقو كنت أمت نخلنا أمنات يوسخنا نخلنا دما رديئته يسددلنا أما مزمور داويت مزمور 55 قصر عسران كلتن وانت عايز بلنا صوركا ناب እግዚአብሔር دربيو نسو دما كنا قفكايو نصادق دما سنكلكل كبل كتو أي حدقون أيو سلا كله أملاخنا مسجانا يبصحيو صاركا نابك زي أبيهر دربيو نسبات صارنا تدربنا اللهم كابت صارنا صارم زخبده خوينو كون كصنحنا خليو تام زبل ولدنا حميم كان تغد كايمسي ميتوم صنحو خابال صاركا ناب እግዚአብሔር دربيو نسو دما كنا قفكايو نصادق دما سنكلكل كبل أي حدقون إيو أبوتات أديتات أحوات أحات صورا لنا صور نفسنا لنا صور سدرانا لنا صور هاجرنا نهزبنا لنا نقول لكم صورين خلنينا صورنا ونكن صورين خلنينا صوركا نابك زي أبيهر دربيو زي أبيهر لومي صورنا تدربنا له يقبلنا صباح دما صورنا تدربنا له يقبلنا أملاخنا تمالي سميع عندي لو مدما قرل كان يزبل أملاخ يكونن كنا قفنا صورنا غصرلنا بسبب سمعنا كردعنا قنا نحنا نابقو كنملس እግዚአብሔር يدلينا الله إذا صمزي ملء مملاس إذا صمزي دما طبو فقري مس እግዚአብሔር كلونا እግዚአብሔር نخلنا يحجزنا نصومنا صلوات نصومنا سنة مقبار نصومنا دما ناب እግዚአብሔር كننقعررلو ካብ ፀበባ ሰሚዑ ረዲኤቱ كسدلنا لعل كبلنا كابت زودقنا يو كالعلنا እግዚአብሔር فقاد إمو كمتي نسو زدول يقرنا إذا صمزي كنصوم إذا سبعزي كنودع دما እግዚአብሔር نخلنا يحجزنا صمزي أبوتاتنا حواريات حتى سلازنا برم
ክርእይዎ ዝደለዩ ነገር ስለ ዝነበሮም ኣምላኽና ድማ በዚ ጾም እዚ ሕቶኦም መሊስሎም ሓሳብ ልቦም ኣስሚሩሎም ድልየቶም ድማ ኣማሊኡሎም ይጾም እዚ እምበኣር ንዓና ድማ ሓሳብ ልብና ዘስምር ድልየትና ዘማልእ ሕቶና ዝምልስ ጾምን ጸሎትን ይግበረልና እንታይ ከም ንሓትት ግን ክንፈልጥ ይግባአና እንታይ ከም ንሓስብ ድማ ክንፈልጥ ይግባአና እንታይ ከም ንደሊ ድማ ክንፈልጥ ይግባአና ከም ሰይቲ ዘብዴዎስ ተሓቱ ወይ ትፈልጥን ኢኹም ትልምኑ ወይ ትፈልጥን ኢኹም ተባሃለት ንሕና ድማ በጾም እዚ ንልምኖ ክንፈልጥ ይግባአና ሃዋርያት ዝልምንዎ ስለ ዝፈለጡ እዮም ለመንኦም ኣብ ቅድሚ ኣምላኽ ቅቡል ኮይኑ እሞ ሓሳብ ልብና ከስምረልና ሓሳብና ድማ እንታይ ክኸውን ሰማያዊ ክኸውን እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃሉ እግዚአብሔር አምላክና በሰላም አጀሚሩ በሰላም ድማ ይፈጽመና እግዚአብሔር በመዓልት ጸበባ ይስማዕኻ አትብል ሞ እግዚአብሔር ይስማዕና ሰሚዑ ድማ መልሱ ምሕረት ረዲኤቱ ድማ ይስደደልና ስለ ሁሉ እግዚአብሔር አምላክና ምስጋና ይብጽሐዮ ጽኒልኩም ስለ ሰማዕና ብትገብሮ ጸሎት ኩሉ እግዚአብሔር ጽኒሉ ይስማዕኩም ገርና ሰሚዕና ክንገብር ገርና ድማ ክንጸድቕ እግዚአብሔር ንኹልና ይሓግዘና ብርኹ መዓልቲ ትግበረልና በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስመ ቅዱስ ስምከ ብንጹሕ ሕሊና ኣብ ዙርያ መቅደስካ ንረከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና ወይታ ጐይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ እምነትና ንምጽና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ወሃብ ሕይወት ጸጋ ዘህብ
አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ጸሎት ሰሚዑ ዝምልስ ንብዓት ዕንቲ ዝደርስ ንሕዙን ልቢ ዝድብስ ምዃኑ ነፍሰይ ጥዒማቶ አፋ ፊታ መስጊናቶ እግዚአብሔር ጸሎት ሰሚዑ ዝምልስ ንብዓት ዕንቲ ዝሕብስ ሕዙን ልቢ ዘሕጉስ ምዃኑ ነፍሰይ ጥዒማቶ አፋ ፊታ መስጊናቶ እግዚአብሔር ጸሎት ሰሚዑ ዝምልስ ንብዓት ዕንቲ ዝሕብስ ሕዙን ልቢ ዘሕጉስ ምዃኑ ነፍሰይ ጥዒማቶ አፋ ፊታ መስጊናቶ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንተዩ እግዚአብሔር ግና ፍቕርዩ እግዚአብሔር ግና መጸናነዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንተዩ እግዚአብሔር ገና ፍቕርዩ እግዚአብሔር ገና መጸናነዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንተዩ እግዚአብሔር ገና ፍቕርዩ እግዚአብሔር ገና መጸናነዩ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንተዩ እግዚአብሔር ገና ፍቕርዩ እግዚአብሔር ገና መጸናነዩ ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ ወሰላም በምድር ስምረቱ ለሰብእ ሃሌሉያ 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 አሜን ሃሌሉያ ናብ አምላኽ የማዕቁባ
አይዳወ የለና ካብ መቐማጠይ ተሲኤ ኣብ ቅድሜኻ ተደፊኤ ኣምላኺኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወ የልዕል ናባኻ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኺኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወ የልዕል ናባኻ ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኺኻ እሞ የምልኸካ ንጉስ ኢኻ እሞ የንግሰካ ራይ ክብርን ምስጋናን እግዚአብሔር አምላክና ይሁን። ዝማሬና ዝማሬ መላእክት ተቀበለ አምላክና ይቀበለልና በዝማሬ መላእክት ተሐጎሰ በዝማሬና ተሐጎሰልና ቅዱስ እግዚአብሔር አምላክና ስለ ሁሉ ተመስገን። ንከበሉ ቤት ነመስግነሉ ንጻናናዓሉ ንስሐሉ ንፍወሰሉ ቤት ስለዝሃብካና ክብርን ምስጋናና ይኹን። አሜን። እዚ ቤት እዚ አምላክና ካብ ኃጢአትና ነጽህና ሰማያዊ ሃገር ንወርሰሉ ነቲ ኩሉ ሰማያዊ ሃገር ዘውርሰና ኣብዚ ቤት እዚ ዝፍጸም ኩሉ ምስጢራት ድማ አምላክና ተካፈልቲ ክንከውን በዚ ጾም እዚ ሓይል ሃበልና። አሜን። እዚ ጾም እዚ ጎደለና ዝምልእ ድኻምና ዝሐይል ዘይፈጸምናዮ ዘፈጽም ግበረልና። ሕቶና ዝምልስ ሓሳብ ልብና ድማ ዘስምር ግበረልና። አሜን። ካብ ባህልን ልምድን ወፂና ብእምነት ሙሉኣት ኮይና ብቅዱስ መንፈስካ ተመሪሕና ክንጸሞ ክንጽልዮ ዝስባእ እዚ መወዳእትኡ ድማ ኣብ ናይ ምድሪ በረኸት ናይ ሰማይ ህይወት ክንረኽበሉ ስሓግዘና። አሜን። መዓዝ ዘቁርር ምሕረት ዘውርድ ኩሉ ኩነታትና ዝልውጥ ግበረልና። ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበልና። ሰማያትካ ከፊትካ ዝናም ጠል ዝናም ሲሳይ ዝናብ መረኸታት ዝመልና ርባታትና ብወሓዚ ምድርና ድማ ብጠል ምልኣልና በቂሉ ዘለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ምህርቲ ብፅሓልና። ኣብ ሕማም ዘለዉ ኣዴና ከምኡውን ሓውና ኣስማቶም ንፈልጦም ዘይንፈልጦም ኩሎም ስኻ ትፈልጦም ኢኻ እሞ ከም ሓደ ሰብ ገርካ ትፍውሶም ስልጣን ሓይሊ ክእነት ኣለካ ምን ኩሎም ፈውሰልና። አሜን። ኣብ ሓዘን ዘለዉ ጻናንዓልና አሜን። ተጨኒቆም ዘለዉ ርህወሎም አሜን። ፀይብዎም ዘሎ ድማ እግዚአብሔር ኣምላኽና ካብ ፀበባ ውፃዮም አሜን። ጠምዮም ዘለዉ ንስዓዮም ስጋብ ነፍሲ ተኣስሩ ድማ ፍትሓዮም ወፊሮም ዘለዉ ድሓንየትዎም ገሾም ዘለዉ ኩሎም ኣብ ርሑቕ ኣብ ቀረባ ድማ ካብ መገሽዖም ብሰላም መለሰልና። አሜን። ወለድናዮም ኩሎም ባሪካ ቀዲስካ ዕብየልና። እዛ መዓልቲ እዚኣ ድማ ተባረኸት ተቐደሰት መዓልቲ ክበረልና። በረኸት ኣዴና ቅድስት ድንግል ማርያም ክፈለና። ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምፀእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎም ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግሥትን ሓይልን ክብርን ዘለኣለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ መለተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ፍትሐዊ ስረ እግዚእና ኣምላክን ወዳነ ኢየሱስ ክርስቶስ
كاني كجانا سريات يادم ساسي أبسا ولد لبر كساتي بران أنتم أبويا كانت وأيديا كانت بران ساير قصانات ببسمكم كنفتانا ونصحنا يرسينا سكولوان سمعت زيو مهارنا كرسس مل عسر تخلص زيو مهارنا كرسس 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 صقونا أبيك أسيس بصلتك قدس بنت اجتنا ماريا مهارنا كرسس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ አሜን